ሰላምን ጥዕናን ንዓኻትኩም ይኹን። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 27 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማየ። ንምክትታልኩም ብኽብሪ እንዳዓደምኩ ብቐንዲ ነጥብታቱ ይፍልም። ኣባላት መበል 39 ዙርያ ሃገራዊ ኣገልግሎት ካብ ኩለን ዞባታት ናብ ሳዋ ወሪዶም። ሓደጋታት ተሽከርከርትን ሳዕቤናቱን ንምክልኻል ተጠቀምቲ ጽርግያ ሕግታት ትራፊክ ከኽብሩ ጻውዒት ቀሪቦም። ኣብ ንኡስ ዞባ ሓመልማሎ ትካላት ጥዕና ንምምዕባልን ዝህብኦ ኣገልግሎት ንምሕያልን ተዘትዮም። ኣሜሪካ ንዲፕሎማሲ ወይ ርክባት ዕድል ንምፍጣር ኣብ ልዕሊ ኢራን ከተካይዶ ንዝቐነየት መጥቃዕትታት ኣወንዚፋቶም። ፕሬዚደንት ትራምፕ ንኪዩባ ንምጉባጥ ንዘለዎ ጥሙሕ ብትሪ ከም ዝኹንኖ ፕሬዚደንት ሚጉዌል ዳናስ ካነል ሓቢሮም። ፕሬዚደንት ፈረንሳ ኣብ ምግታእ ሓደጋ ባርዕ ዘተኮረ ህጹጽ ርክብ ምስ ሚኒስትራት ሃገሩ ኣካይዶም። ዝርዝር ዜና። ኣባላት መበል 39 ዙርያ ሃገራዊ ኣገልግሎት ናይ 12 ክፍሊ ኣካዳሚያዊ ትምህርቶም ንምዝዛምን ሃገራዊ ግቡኦም ንምፍጻምን ናብ ሳዋ ወሪዶም። ወኪል ኤሪና ዮናታን ዕብዮ ብዛዕባ ምብጋስ ቀዳማይ እብረ ተምሃሮ ዞባ ማእከል ንዘዳለዎ ጸብጻብ ሮቤል በረኸት ከቕርቦ እዩ። ተምሃሮ 11 ክፍሊ ዞባ ማእከል ኣብ ዓመተ ትምህርቲ 2026 2027 ናይ 12 ክፍሊ ኣካዳሚያዊ ትምህርቶም ንምዝዛምን ኣብ መበል 39 ዙርያ ሃገራዊ ኣገልግሎት ግቡኦም ንምፍጻምን ሎሚ ናብ ሳዋ ወሪዶም። ካብዞም 56.2 ሚእታዊ ደቂ ኣንስትዮ ዝርከብኦም ኣብ ክልተ እብረ ዝተኸፍሉ ተምሃሮ 22 ናይ ካልኣይ ደረጃ ኣብያተ ትምህርቲ ናይተን 13 ድሮ ክብገሱ ከለዉ፣ ናይተን ዝተረፋ ትሽዓተ ኣብያተ ትምህርቲ ዝመጽእ ዓርቢ 31 ሓምለ ክወርዱ እዮም። ተምሃሮ ኣብ ዝሃብዎ ርእይቶ፣ ድርብ ረብሓ ንዘለዎ ዕላማ ይብገሱ ከም ዘለዉ ኣጸቢቖም ከም ዝግንዘቡ ብምጥቃስ፣ ኣብ ትምህርቶም ንኽዕወቱ፣ ኣብቲ ካልእ ስልጠናታት እውን ከም ዝቐደሞም ኣሕዋቶምን ኣሓቶምን ብቕዓቶም ንምርግጋጽ እኹል ምድላዋት ገይሮም ምህላዎም ኣረጋጊጾም። ወለዲ ብወገኖም፣ ደቆም ብቑዕ ፍልጠትን ሞያን ሰኒቖም ኣብ ትምህርቶም ክዕወቱ ኩሉ ዝከኣሎም ጻዕርታት ክገብሩን እሙናት ወረስቲ ሕድሪ ሰማእታት ክኾኑ ብንቕሓት ከዳልውዎም ከም ዝጸንሑ ብምጥቃስ፣ ብኹሉ መዳያት ዕዉታት ኮይኖም ክምለሱ ዘለዎም ተስፋ ገሊጾም። ተማሃሮ ዞባታት ሰሜናውን ደቡባውን ቀይሕ ባሕሪ፣ ደቡብ፣ ጋሽ ባርካን ዓንሰባን ኣቐዲሞም ከም ዝወረዱ ዝፍለጥ እዩ። ኣብ ሳዋ ኣብ ዓመተ ትምህርቲ 2025 2026 ናይ 12 ክፍሊ ኣካዳሚያዊ ትምህርቲ ከምኡውን ግቡእ ወተሃደራውን ፖለቲካውን ስልጠናታት ዝቐሰሙ ኣባላት መበል 38 ዙርያ ሃገራዊ ኣገልግሎት ብ11 ሓምለ ከም ተመረቑ ዝዝከር እዩ። ደረጃ ዞባ ማእከል ድማ 34.4 ሚእታዊ ተማሃሮ ናይ ዲግሪን ዲፕሎማን ውጽኢት ከም ዝረኸቡ ይፍለጥ። ወኪል ኤሪና ዮናታን ዕብዮ ሕጂ እውን ኣብ ሕግታት ትራፊክ ዘተኮረ ካልእ ዜናዊ ጸብጻብ ልኢኽልና ኣሎ። ሓደጋታት ተሽከርከርትን ሳዕቤናቱን ንምክልኻል ተጠቀምቲ ጽርግያ ሕግታት ትራፊክ ከኽብሩ ጻውዒት ቀሪቡ። ወኪል ኤሪና ዮናታን ዕብዮ ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ሓደጋታት ተሽከርከርትን ሳዕቤናቱን ንምክልኻል ተጠቀምቲ ጽርግያ ሕግታት ትራፊክን መምርሒ በዓል መዚ መጓዓዝያ ምድርን ከኽብሩ ጻውዒት ቀሪቦም። ኣዛዚ ፖሊስ ትራፊክ ዞባ ማእከል ሜጀር ሃብተ ገብሩ ነዚ ጻውዒት ዘቕረበ፣ ኣብ ቀዳማይ መንፈቕ 2026 ንዝተመዝገበ ጥሕሰትን ሓደጋታት ተሽከርከርትን ኣመልኪቱ ንኣገልግሎት ዜና ኤርትራ ኣብ ዝሃቦ ሓበሬታ እዩ። ካብ ወርሒ ጥሪ ክሳብ ወርሒ ሰነ ናይዚ ዓመት 41,463 ተሽከርከርቲ ብምጥሓስ ሕጊ ከም እተኸሰሳን ከከም ዝፈጸምኦ ጥሕሰት ብጠቕላላ ልዕሊ 7.5 ሚልዮን ናቕፋ ገንዘባዊ መቕጻዕቲ ከም እተበየነለን ገሊጹ። ንሓደጋታትን ሳዕቤኑን ብዝምልከት ብዘጋጠመ 1,327 ሓደጋታት ተሽከርከርቲ 28 ሰባት ክሞቱ እንከለዉ፣ 356 ቀሊልን ከቢድን ጉድኣት ከም ዝወረዶም፣ ኣብ ንብረት ድማ ኣስታት 10 ሚልዮን ናቕፋ ዕንወት ከም ዝሰዓበ ሓቢሮም። ቀንዲ ጠንቂ ሓደጋታት ተሽከርከርቲ መስተ ሰቲኻ ምምራሕ፣ ክቱር ናህሪ፣ ርሕቀትካ ዘይምሕላው፣ ከምኡውን ምልክታት ትራፊክ ዘይምኽባር ከም ዘጠቓልል ዝጠቐሰ ሜጀር ሃብተ፣ ብሽክለታታት ናብ ቻርጀር ዝቕይሩ ዘለዉ፣ ከምኡውን ኣብ ዘይተፈቕደሎም ንጥፈት ዝተዋፈሩ ወነንቲ ኮድ 1 መካይን ካብ ዘይሕጋዊ ስራሕ ክቑጠቡ ኣተሓሳሲቡ። ኣብ ንኡስ ዞባ ሓመልማሎ ትካላት ጥዕና መደባተን ብኣድማዕነት ንኸተግብራን ብውጥን ክሰርሓን ዝዓለመ ወከልቲ ህዝቢ ዝተሳተፍዎ ዓውደ ዘተ ተወዲቦም። ኣብቲ ብ25 ሓምለ ዝተኻየደ ርክብ፣ ሓላፊ ትካላት ጥዕና ኣብቲ ንኡስ ዞባ ነርስ ኤልያስ የማነ፣ ህዝብን ትካላት ጥዕናን ዘይነጻጸሉ ትካላት ብምዃኖም፣ ተራን ኣበርክቶን ህዝቢ ክዓዝዝ ኣዘኻኺሮም። ምስራሕ ሰለስተ ክፍልታት ዘለዎ ሓድሽ ህንጻ ኣብ መደበር ጥዕና ግዝግዛ፣ ከምኡ እውን ኣብ ማእከል ጥዕና ሓመልማሎ ዝተገብረ ህንጻዊ ምትዕርራይ፣ ገለ ካብቲ ህዝቢ ብገንዘቡን ጉልበቱን ዝተሳትፎ ንጥፈታት ከም ዝኾነ ብምጥቃስ፣ ተመሳሳሊ ተበግሶታት ክሕይል ጸዊዖም። ኣብቲ ኣጋጣሚ እናበረኸ ሳላ ዝመጸ ንቕሓትን ኣፍልጦን፣ መልከፍቲ ሕማም ዓሶ ናብ ትሕቲ 2 ካብ 1000፣ ርኽበት ሕማም ቲቢ ድማ ብኣስታት 26 ሚእታዊት ከም ዝጎደለ፣ ከምኡ እውን ሕርሲ ኣብ ትካላት ጥዕና 89 ሚእታዊት ከም ዝበጽሐ በሪሆም። ተሳተፍቲ ኣብ መወዳእታ ኣብ መደበር ጥዕና ግዝግዛ ጻዕቒ ተገልገልቲ ስለ ዘሎ፣ ናይ ሞያውያንን ቀረብ መድሃኒትን ወሰኽ ክግበር፣ ኣብ ገዛ ናይ ምሕራስ ተርእዮ ንምውጋድ ተራ ኣመሓደርትን መሻርኽትን ክብ ክብል፣ ቁጽሪ ዘይብለን ትካላት ጥዕና ክስርሓለን፣ ከምኡ እውን ኣገልግሎት ጸዓት ዘይብለን ክማልኣለን ተላብዮም። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ሄኖክ ጸሃየ ኣብ ዝሃቦ መዛዘሚ ቃል፣ ኣገልግሎት ጥዕና ንምስፋሕ ዝካየድ ዘሎ ጻዕሪ ኣብ ደረጃ ምምሕዳራት ከባብን ዓድታትን ወሪዶም ዝሰርሑ ኣጋር ሓካይም ናይ ምስልጣን መደባት ክሳብ 2030 ብስፍሓት ክስርሓሉ ምዃኑ ገሊጾም። ኣብ ንኡስ ዞባ ኣፍዓበት ብወፍሪ ተምሃሮ ንልምዓት ውጽኢታዊ ስራሕ ይዕመም ከም ዘሎ ካብ መራሕቲ ናይቲ መደብ መምህር ሳልሕ መሓመድ ዓሊ ሓቢሮም። ኣብዚ ካብ 6 ሓምለ ክሳብ 15 ነሓሰ ዝቕጽል ዘሎ ወፍሪ፣ 220 ደቂ ኣንስትዮ ዝርከብኦም 500 ተምሃሮ ካልኣይ ደረጃ ቤት ትምህርቲ ኣፍዓበት ይሳተፉ ከም ዘለውን እቲ ስራሕ ኣብ ምዕቃብ ማይን ሓመድን ዘተኮረ ከም ዝኾነን ገሊጾም። ክኢላ ምዕቃብ ማይን ሓመድን ኣቶ ዑስማን ኢድሪስ ኖር ብወገኑ፣ ኣብ ቀዳሞት ሰለስተ ቅነ 15 ኪሎ ሜተር ቅናታውን ጋብላውን ዛላታት ከም ዝተዳለወ ብምሕባር፣ ወፋሮ ንዘርኣይዎ ዘለዉ ናይ ስራሕ መንፈስ ሞጊሶም። ብኻልእ ወገን፣ ቤት ጽሕፈት ሃማመተአ ነቶም ኣብቲ ወፍሪ ዝሳተፉ ዘለዉ ተምሃሮ ኣብ ዝተፈላለየ መዳያት ዘተኮረ ኣነቓቓሒ መደባት ሰሪዑ የተግብር ከም ዘሎ ሓላፊ እቲ ቤት ጽሕፈት ኣቶ ሙሳ መሓመድ ስዒድ ገሊጾም። ንመሰሰኒ ማዕከን ሕድሪ ሰማእታትን ምንባይ ስድራ ስዋኣትን ገንዘባዊ ወፈያ ከም እተገብረ ሚኒስትሪ ዕዮን ማሕበራዊ ድሕነትን ሓቢሮም። በዚ መሰረት፣ ኤርትራውያን ተቐማጦ ኤድመንተንን ከባቢኣን ካናዳ 157,993 ናቕፋ፣ ኤርትራውያን ተቐማጦ ከተማ ኦሮብሩ ሽወደን ድማ 12,830 ክሮነር ንመሰሰኒ ማዕከን ሕድሪ ሰማእታት ወፍዮም። ብዘይካዚ፣ ነበርቲ ጀርመን ዝኾኑ ዜጋታት 109,357 ዩሮ፣ ኣስማቶም ክጥቀስ ዘይደለዩ ዜጋታት 10,000 ዶላር ኣሜሪካ፣ ማሕበረኮም ኤርትራውያን ኣብ ጁብለ ሽወደን 4,000 ዶላር ኣሜሪካ፣ ተቐማጦ ሉዘርን ስዊዘርላንድ 41,229 ናቕፋ፣ ማሕበረኮም ኤርትራውያን ኣብ ኖርሾፒንግን ከባቢኣን ሽወደን 34,795 ናቕፋ፣ ነበርቲ ሽወደን ዝኾኑ ክልተ ዜጋታት 1,440 ዶላር ኣሜሪካ፣ ከምኡውን ስሙ ክጥቀስ ዘይደለየ ዜጋ 12,000 ናቕፋ ንምንባይ ስድራ ስዋኣት ኣበርኪቶም። ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካ ንዲፕሎማስያዊ ርክባት ዝያዳ ዕድል ንምፍጣር ኣብ ልዕሊ ኢራን ከተካይዶ ዝቐነየት መጥቃዕትታት ከም ዝወንዘፈቶ ኣፍሊጣ። ኢራን ብወገና ንተመሳሳሊ ምኽንያት ኣብ ልዕሊ ዒላማታት ኣሜሪካ ከተካይዶ ዝጸንሐት ናይ መልሰ ግብር መጥቃዕትታት ደው ከም ዘበለቶ ገሊጻ ኣላ። በዚ መሰረት ንክልተ ሳምንታት ዝቐጸለ ጽዑቕ ምልዋጥ መጥቃዕትታት ካብ 26 ሓምለ ጀሚሩ ሃዲኡ ከም ዘሎ ጸብጻባት ዞባ ማእከላይ ምብራቕ ሓቢሮም። ኢራን ነቲ ወጥሪ ንምህዳእ ብመንገዲ መንጎኛታት እወንታዊ ገስጋስ ከም ዘለዎ ዝጠቐሰቶ ዲፕሎማስያዊ ርክባት ይካየድ ከም ዘሎ እውን ሓቢራ ኣላ። ከም ኣካል ናይቲ ዲፕሎማስያዊ ምንቅስቓሳት፣ ላዕለዎት ሰብ መዚ ኢራንን ዖማንን ኣብ ከተማ ጣህራን ተራኺቦም ክዝትዩ ከም ዝቐነዩ እውን ተፈሊጡ ኣሎ። ፕሬዚደንት ዶናልድ ትራምፕ ኢራን ብመጻብቦ ሆርሙዝ ንዝሓልፋ መራኽብ ተጥቅዕ ከም ዘላ ብምውቃስ፣ ብ13 ሓምለ ኣብ ልዕሊኣ ሓድሽ መጥቃዕትታት ድሕሪ ምብጋሱ፣ ሓለዋ ሰውራ ኢራን ኣብ ዞባ ማእከላይ ምብራቕ ኣብ ልዕሊ ዝርከብ ረብሓታት ኣሜሪካ ናይ መልሰ ግብሪ መጥቃዕትታት ከም ዘካየደ ዝፍለጥ እዩ። እዚ ሓድሽ ምልውዋጥ መጥቃዕትታት ኣብ ክልቲኡ ወገን ሰብኣውን ንዋታውን ክሳራታት ከውርድ እንከሎ፣ ኣብቲ ከባቢ ንዝጸንሐ ወጥሪ ድማ መሊሱ ኣጋዲድዎ ቀኒዩ ኣሎ። ፕሬዚደንት ዶናልድ ትራምፕ ንኪዩባ ንምጉባጥ ንዘለዎ ጥሙሕ ብትሪ ከም ዝኹንኖ ፕሬዚደንት ኪዩባ ሚጉዌል ዲያዝ ካነል ሓቢሮም። ተደጋጋሚ እገዳታት ኣሜሪካ ኣብ ልዕሊ ህዝቢ ኪዩባ ጸቕጢ ንምፍጣር ናይ ጎበጣ ዕላማ ንምውቃዕ ዝዓለመ ምዃኑ እዩ ፕሬዚደንት ዲያዝ ካነል ወቒሶም። ኣሜሪካ ነዚ ኣብ ፈለማ 2026 ኣብ ልዕሊ ቬንዙዌላ ዘካየደቶ ወተሃደራዊ ወፍሪ ኣብ ልዕሊ ኪዩባ እውን ክትደግሞ ከም እትኽእል ከተጠንቅቕ ምጽናሓ ዝፍለጥ እዩ። ካብ 1960ታት ኣብ ልዕሊ ኪዩባ ቁጠባዊ እገዳ ወሲና ዘላ ኣሜሪካ፣ ተወሳኺ ጸቕጢ ንምፍጣር ካብ ዝሓለፈ ቀረባ ኣዋርሕ ናብቲ ሃገር ንዝለኣኽ ነዳዲ ከም ዝዓገተቶ ዝፍለጥ እዩ። እቲ በይናዊ ዘይሕጋዊ ስጉምቲ ንማሕበረ ቁጠባዊ ጸገማት ህዝቢ ኪዩባ መሊሱ ከም ዘኽረሮ ጸብጻባት የረድኡ። ሓያሎ ሃገራት ኣብ ልዕሊ ኪዩባ ጸኒዑ ዘሎ በይናዊ ቁጠባዊ እገዳ ኣሜሪካ ንኽለዓል ተደጋጋሚ ጻውዒት ከቕርባ ምጽንሐን ዝፍለጥ እዩ። ፕሬዚደንት ፈረንሳ ኢማኑኤል ማክሮን ኣብ ምግታእ ሓደጋ ባርዕ ዘተኮረ ህጹጽ ርክብ ሎሚ 27 ሓምለ ምስ ሚኒስትራት ሃገሩ ኣካይዶም። እቲ ርክብ ነቲ ኣብ ታሪኽ ፈረንሳ ካብ ዘጋጠመ ተመሳሳሊ ሓደጋታት ዝሓየለ ምዃኑ ዝተጠቕሰ ባርዕ ንምቁጽጻር ክግበር ብዛዕባ ዘለዎ ሰብኣውን ንዋታውን ወፍሪ ዘተኮረ ምዃኑ ተገሊጹ። ፕሬዚደንት ማክሮን ክሳራታት ናይቲ ሓደጋ ንምንካይ ዝካየድ ዘሎ ስርሒት ክሰፍሕን ሰራዊት ኣበርክትኡ ከዕዝዝን ኣብቲ ርክብ ጸዊዑ ኣሎ። በቲ ባርዕ ኣብ ፈረንሳ ዛጊት ልዕሊ 45,000 ሄክታር ጫካ ክህሞኽ እንከሎ፣ ኣስታት ርብዒ ሚልዮን ሰባት ከም እተመዛበሉ ጸብጻባት ሓቢሮም። ኣብ ሰፊሕ ክፋል ስጳኛ ተኸሲቱ ብዘሎ ተመሳሳሊ ሓደጋ ባርዕ መሮር እውን ልዕሊ 40,000 ሄክታር ጫካ ከም እተሃሞኸን ኣማኢት ኣሽሓት ካብ ኣባይቶም ከም ዝተመዛበሉን ተገሊጹ ኣሎ። ክልቲኤን ሃገራት ባርዕ ቅድሚ ሳልስቲ ህጹጽ ናይ እዋን ሓደጋ ድንጋጌ ከም ዝኣወጃ ኣይርሳዕን። ፈረንሳ ኒክሌሳዊ ኣጽዋራ ናብ መሻርክቲ ሃገራት ንምውዳድ ተካይዶ ንዘላ ምንቅስቓሳት ተሪር መልሰ ግብሪ ከም ዝወሃቦ ሩስያ ኣጠንቂቓ። እዚ ዝግለጽ ዘሎ ፈረንሳ ኒክሌሳዊ ኣጽዋር ኣብ ካልኦት ኤውሮጳውያን መሻርክታ ክትተኽሎ መደብ ከም ዘለዋ ክትሕብር ኣብ ዘላትሉ እዋን እዩ። እቲ ውጥን ጸጥታ መሻርክቲ ሃገራት ንምውሓስ ምዃኑ ዝገልጽ ፕሬዚደንት ኢማኑኤል ማክሮን፣ ብቐዳምነት ኣብ ፖላንድን ፊንላንድን ክትከል ከም ዝኽእል ኣብ ዝሓለፈ ወርሒ ምእማቱ ዝዝከር እዩ። ወተሃደራዊ ምንቅስቓሳት ፈረንሳ ኣካል እቲ ሃገራት ኤውሮጳ ከካይድኦ ዝጸንሓ ኣንጻር ሃገሩ ዝቐንዐ ንጥፈታት ምዃኑ ዝወቐሰ መንግስቲ ሩስያ፣ ንምዕባለታቱ ይከታተሎ ከም ዘሎን መልሰ ግብሪ ከም ዝህበሉን ገሊጹ ኣሎ። ሩስያ ኣብ ልዕሊኡ ወተሃደራዊ ስጉምቲ ክትወስድ ውጥን ከም ዘለዋ ዝኸስስ ዘሎ ኔቶ፣ ምስ ሩስያ ኣብ ዘዳውብ ከባቢታት ንዘካይዶ ወተሃደራዊ ምንቅስቓሳት ኣዛይድዎ ከም ዘሎ ዝፍለጥ እዩ። ንኔቶ ንምጥቃዕ መደብ ይኹን ድሌት ከም ዘይብላ እትገልጽ ሩስያ ግና፣ ኣባላት ናይቲ ኪዳን ተኹታኺ ወተሃደራዊ ንጥፈታት ካብ ምክያድ ክሕየባ ክትጽውዕ ጸኒሓ ኣላ። ምስፍሕፋሕ ኔቶ ቀንዲ ጠንቂ ናይቲ ካብ 2022 ዝቕጽል ዘሎ ኲናት ዩክሬን ምዃኑ ጸብጻባት ይጠቕሱ። እስራኤል ኣብ ወሽመጥ ቃዛ ተካይዶ ብዘላ፣ ይቕሬታ፣ እስራኤል ኣብ ወሽመጥ ቃዛ ብተካይዶ ብዘላ ወተሃደራዊ ወፍሪ ንዝዓነወ ትሕተ ቅርጺ ዳግም ንምህናጽ ልዕሊ 70 ቢልዮን ዶላርን ካብ 7 ክሳብ 15 ዓመታት ግዜ ከም ዘድሊ ውድብ ሕቡራት ሃገራት ኣሚቱ። እቲ ኣብ መወዳእታ 2023 ዝተጀመረን ዝቕጽልን ዘሎ ወተሃደራዊ ወፍሪ፣ ንምዕባለታት ወሽመጥ ብ77 ዓመታት ንድሕሪት ከም ዝመለሱ እዮም ክኢላታት ዝጠቕሱ ዘለዉ። በቲ ናይ ምስፍሕፋሕ ኣጀንዳ ዘለዎ ወፍሪ፣ ዛጊት ልዕሊ 73,000 ሰባት ክቕተሉ እንከለዉ፣ ልዕሊ 170,000 ከም ዝቖሰሉ፣ መላእ ህዝቢ እቲ ወሽመጥ ድማ ከም እተመዛበለ ጸብጻባት የረድኡ። ደሃዮም ዘይተረኽበ ዓሰርተታት ኣሽሓት ብምህላዎም፣ እዚ ተጠቒሱ ዘሎ ሰብኣዊ ክሳራታት ትሕቲ ግምት ምዃኑ ምስቲ ወሽመጥ ቅርበት ዘለዎም ወገናት ይገልጹ። ወተሃደራዊ ምስፍሕፋሕ እስራኤል ካብ ቀንዲ ጠንቂ ቅልውላው ማእከላይ ምብራቕ ምዃኑ እዩ ዝሕበር ዘሎ። ብሪጣንያ ካብ ኤውሮጳዊ ሕብረት ድሕሪ ምውጻኣ ቁጠባኣ ብዓመታዊ ብኣስታት 100 ቢልዮን ዩሮ የንቆልቁል ከም ዘሎ ጸብጻባት ሓቢሮም። ጃምላ ሃገራዊ እቶታ ብኣስታት 8 ሚእታዊት ከም ዝነከየ ዝጠቐሱ እቶም ጸብጻባት፣ ናብቲ ሕብረት እትገብሮ ሰደድ ብ16 ሚእታዊት፣ ካብቲ ሕብረት እትገብሮ እታው ድማ ብ23 ሚእታዊት ከም ዝጎደለ ኣረዲኦም። ብዘይካዚ መጠን ወፍሪ ብኣስታት 18 ሚእታዊት፣ መጠን ኣፍራይነት ከኣ ብልዕሊ 4 ሚእታዊት ከም ዝነከየ ተገሊጹ። እዚ ከምዚ ኢሉ እንከሎ፣ ድሕሪ እቲ ናይ ምፍልላይ ግዜ፣ ኤውሮጳዊ ሕብረት እውን ዓመታዊ ክሳብ 15 ቢልዮን ዩሮ ይኸስር ከም ዘሎ ክኢላታት ቁጠባ ይጠቕሱ። ብሪጣንያ ኣብ ወርሒ ጥሪ 2020 ካብ ኤውሮጳዊ ሕብረት ብወግዒ ከም ዝወጸት ኣይርሳዕን። ዜና ንምዝዛም ቀንዲ ነጥብታት ክደግመልኩም። ኣባላት መበል 39 ዙርያ ሃገራዊ ኣገልግሎት ካብ ኩለን ዞባታት ናብ ሳዋ ወሪዶም። ሓደጋታት ተሽከርከርትን ሳዕቤናቱን ንምክልኻል ተጠቀምቲ ጽርግያ ሕግታት ትራፊክ ከኽብሩ ጻውዒት ቀሪቦም። ኣብ ንኡስ ዞባ ሓመልማሎ ትካላት ጥዕና ንምምዕባልን ዝህብዎ ኣገልግሎት ንምሕያልን ተዘትዮም። ኣሜሪካ ንዲፕሎማሲ ርክባት ዝያዳ ዕድል ንምፍጣር ኣብ ልዕሊ ኢራን ከተካይዶ ንዝቐነየት መጥቃዕትታት ኣወንዚፋቶም። ፕሬዚደንት ትራምፕ ንኪዩባ ንምጉባጥ ዘለዎ ጥሙሕ ብትሪ ከም ዝኹንኖ ፕሬዚደንት ኢማኑኤል ዲያዝ ካነል ሓቢሮም። ፕሬዚደንት ፈረንሳ ኣብ ምግታእ ሓደጋ ባርዕ ዘተኮረ ህጹጽ ርክብ ምስ ሚኒስትራት ሃገሩ ኣካይዶም። ዜና ተዛዚሙ ኣሎ። ሰናይ ምሸት።